سلام نعقم يكون أملا على متركبو فتوى تخطاتلتي مدبي بمجمرة اللعل فتاري بسلام نابزا حداش عمد كيك أرم من كشر من منزب صحانا اندا مسكنكو بمقصال عمد سلام رهوان عمد فقر متحلين عمد عوتنا سالوتون كتكون لنا اندا تمنخو نام مدبي كبلوكم سناي ناي مكتتال جيزي بلو نايلوم زعبانا بزعبا كاب انترنت زمص متقعتي كمي غيرنا ننفسنا كنكنخل كنمزخل منالبات تليفوننا تابلتنا يكون كمبيوترنا تطليفن انت خوينانك بخمي كم نفلطن انطرطرن انت دا تطليفنا خويناخ انتاي كنغبر كم زلنا زغلص حبريتا نابخم كبليمو مساي صنحو نعلمنا كمتني نحنقول كابنا بن ملأخت خنقبلن كنرخبن سرحنا بقلطفن صفوفن كنسالت عبت راز صاو زلو اغلغلوت انترنت اب انترنت بزح مساطن مهارنا زناغعن نغرات አሉ نسرحنا زملكت يخون مسعرختنا نسدرانا نخنرخب دما ندبدابين اغلغلوت مسمر تليفون تكيو انتزبلت امراخب منገዱ ኮይኑ ይርከብ ዳርጋ ህይወትና በኢንተርኔት አምነ ካይዶል ዘለና እዋን ግን ምስ አገልግሎቱ ተሰኪሞም ዝመጽ ጸገማት ከም ዘለውን አይንዘንጋ ኩሉ ግዜ አየና ይትውሑስን ዘይውሑስን አብ ኦንላይን ወይ አብ ኢንተርኔት ምፍላዩ ቀሊል አይኮነን ዝኾነ ምስ ኢንተርኔት ዝተራኸበት ኮምፒውተር ትኹን ቴሌፎን ዝጥቀም ሰብ ነቶም ሃከራትን በኢንተርኔት አቢሎም ሰብ ዘታልሉ ዘስዕቡ ሓደጋታት አዝዩ ዝተቃለዐ እዩ ሃከርስ በቲ ውሕሉልን ሓደገኛን ሜላታቶም ኣብ ርእሲዩኻ እቲ ክቱር ናይ ቴክኒካዊ ፍልጠቶምን መብዛሕትኡ ግዜ በኢንተርኔት አቢሎም ናብ መሳሪሕና ብዘይ ፍቃድናን ብዘይ አፍልጦናን ብፊሽንግ ስካም ስፓም ኢሜይል ወይ ቅጽበታዊ መልእኽታት ናይ ሓሶት መርበባትን ብምጥቃም ሓደገኛ ማላዌር ናብ ኤሌክትሮኒካዊ መሳሪሕና ከም ዝኣቱ ብምግባር ንድሕነት ሰነድናን ኣካውንትናን ኣብ ዋጋ ዕዳጋ የእትዉ ስርሒታቶም ዕዉት እንተኾይኑ ድማ ብቐሊሉ ክሰርቁናን ከጠዋፉናን ይኽእሉ ፋየርዎል ምጥቃም ኣዝዩ ኣገዳሲ እዩ ፋየርዎል ማለት ናብ ሓደ መርበብ ብዘይ ፍቃድ ምእታው ዝኽልክል ሶፍትዌር እዩ ናይ ኢንተርኔት ሓደጋታት ንምልላይን ንምዕጋትን ብዝተፈላለየ ሕግታት ተጠቒሙ ዝኣቱን ዝወፅን ናይ ኔትወርክ ትራፊክ ይምርምር ሃከራት ወይ ጠለፍቲ እውን ብፋየርዎል እንተዘይተሓሊና ብዘይ ጸገም ናብ ኤሌክትሮኒካዊ መሳሪሕና ብምእታው ብሕታዊ ሓበሬታናን ፋይላትናን ክረኽብዎ ይኽእሉ እቲ ምስ ኢንተርኔት ኣራኺብና ንጥቀመሉ ዘለና መሳሪሒ ኣብ ነራኽበሉ እዋን ሓደ ሃከር ኣብ መሳሪሕና ብዘፃወዶ ማላዌር ብዘይ ኣፍልጦና ወይ ብዘይ ፍቃድና ውልቃውን ፋይናንሳውን ሰነዳትና ክሰርቕ ይኽእል ነዚ ምስ ረኸበ ድማ እዞም ዝስዕቡ ጸገማት ከጋጥሙና ይኽእሉ ከምዛ ኣቐዲመ ክዝርዝሮ ዝጸናዕኩ ነገራት ሃከራት ኣብ ኤሌክትሮኒካዊ መሳሪሕና ወይ ኣብ ኣካውንትና ኣትዮም ናይ ባንክ ሕሳብና ውልቃዊ ሓበሬታናን ምስ ረኸቡ ብዘይ ዝኾነ ሽጉጥ ይኹን ብረት بقطري يكون سلام ገንዘብካ ብዘይ ዝኾነ ጸገም ናብ ሕሳቦም ከሰጋግሩ ይኽእሉ ነቶም ኣብዛ ሰዓት እዚኣ ኣብ ናይ ባንክ ሕሳበይ ሳንቲም ቀያሕ የብለይን እዚ ነገር እዚ ንዓይ ኣይምልከተንን እዩ ንእትብሉ ዘለኹም ሰባት እውን ዝምሕረኹም ከይመስለኩም ግዳይ ናይ ስርቂ መንነት ወይ አይደንቲቲ ቴፍት ወይ ድማ ብኻልእ ኣፀዋውዓ አይደንቲቲ ፍራውድ ክገብሩኹም ይኽእሉ እዮም እንታይ ማለት እዩ ስርቂ መንነት ዶ ንብል ኣለና ስርቂ መንነት ማለት መንነትካ ዝሰረቑ ሃከራት ንዓኻ ተመሲሎም ዝደለይዎ ዓይነት ፍርያት ወይ ኣገልግሎት ንምርካብ ሕሉፍ ሓሊፎምን ንመንነትካ ኣብ ገበናዊ ንጥፈታት ክጥቀሙሉን ከለዉ እዩ እዚ ናይ ብሓቂ ከቢድን ኣሰንባድን ነገር እዩ ሃከራት ዝርዝር መንነትካ ተጠቒሞም ናይ ባንክ ሕሳብና ክኸፍቱን ገንዘብ ከውፅኡን ይኽእሉ ከምኡውን ሓድሽ ናይ ክሬዲት ካርድ ኣካውንት ከፊቶም ዘድልዮም ገንዘብ ክወስዱ ይኽእሉ እዞም ሃከራት መንነትካ ምስ ሰረቑ ብገዛእ ስምካ ከም ፓስፖርት መንበሪ ፍቃድን ፍቃድ መዘወሪ ማኪናን ዝኣመሰሉ ሓቀኛ ሰነዳት ከይተረፈ ከውፅኡ ይኽእሉ እዚ እቲ ኣባና ክወርድ ዝኽእል ጸገማት ጥራይ እዩ ካብዚ ዝገደደ ክገብርዎ ዝኽእሉ ኣስማትን ሙሉእ ኣድራሻታትን ዕለተ ልደት ኢሜይላቶምን ቁፅሪ ቴሌፎኖም ናይ ፈለጥትናን መቕረብናን ምስ ዝረኽቡ ንዖም እውን ግዳይ ክገብርዎም ይኽእሉ ስለዚ ዝኸበርኩም ተኸታተልቲ መደበይ ዝኾነ ዘይ እንፈልጦ ሰብ ቴሌፎን ወይ ብኢሜይል ይኹን ብኣካል ካብ ዝመፀ ትካል ይምፃእ ክሳብ ሕጋዊ ምዃኑ ዘይተረጋገፀ ዝኾነ ንጠብ ሓበሬታ ካብ ምሃብ ንቆጠብ ብፍላይ ነቶም ዓበይትን ናይ ቋንቋ ጸገም ዘለናን ከምዛ ዓይነት ነገራት ምስ ንሕተት ብቐረባ ነዚ ክርዳእ ይኽእል እዩ ኢልና ንሓስቦ ሰብ ብቁልጡፍ ሓገዝ ንሕተት ምክንያቱ ሃደንቲ ነቲ ብርቱዕን ሓያልን ዘይኮኑስ ነቲ ድኽመት ዘለዎ ከጥቅዑ ስለ ዝደልዩ ኣብ መብዛሕትኡ ግዜ ሃክድ ወይ ግዳይ ስርቂ መንነት ከም ዝኾና ዘርኢ ቀዳማይ ምልክት እዚኦም ዝስዕቡ እዮም ኣብ ናይ ባንክ ሕሳብና ገንዘብ ይጎድል እንተሃልዩ ዘይኣዘዝናዮም ነገራት
حساب ወይ ቅብሊት ምስ ዝሰደደና ዘይተለቃሕናዮ ናይ ዕዳ ደብዳቤታት ምስ ዝመፀና ወዘተ ክኸውን ይኽእል ከምዚኣቶም ዝኣመሰሉ ዘይንቡራት ነገራት ምስ ንዕዘብ ብህፁፅ ናብ ባንክናን ፖሊስን ክንሕብር ይግባእ ቅድሚ ናብዛ ኣገዳሲት ኣርእስቲ ምኻድና ምሳይ ብምጽናሕኩም እንዳመስኮንኩ ነቶም ሰዓብቲ መደበይ ክሳብ ሕጂ ባህ እንተኢልኩም ነታ ናይ ላይክ መልጎም ብምጥዋቕ ኣይትሕምቑ እቶም ሓደሽቲ ተኸታተልቲ መደበይ እንቋዕ ብሰላም መጻእኩም እንዳበልኩ ንሓደሽቲ መደባተይ ንምክትታል ሳብስክራይብ ብምግባር ነታ ደወል ምጥዋቕን ክስዕቡን ይዕድመኩም በሉ ናብ መደብና እንመለስ ከምቲ ብዙሕ ዝፈልጥ ሰብ ውሑድ ይጋገ ከም ዝተባህለ ብዛዕባ ሓደጋታትን ድሕነት መሳርሒታትናን ዝያዳ ምስ እንፈልጥ ነቲ ካብ ኢንተርነት ዝመጽእ ስግኣት ነውሕድን ነወግድን ንኽእል ኢንተርነት ኣብ ንጥቀመሉ ግዜ ብዙሕ ጥንቃቐ ክንገብር ኣለና እቲ መባእታዊ ክንገብሮ ዝግባእ ጥንቃቐ እስኪ ሓደ በብሓደ ንርአ ብኢንተርነት ቅድሚ ምዕዳጋ እቲ ዌብሳይት ዘተኣምን ቴክኖሎጂ ከም ዝጥቀም ንረጋገጽ ኣብ ህዝባውያን ዋይፋይ ከም ኢሜይል ምንባብ ወይ ናይ ባንክ ሕሳብና ምፍታሽ ሓደገኛ ስለ ዝኾነ ካብ ምጥቃሞም ንቆጠብ ከም ኣድራሻኻ ቁፅሪ ቴሌፎንካ ሙሉእ ስምካ ቤት ትምህርትኻን ዕለተ ልደትካን ዝገልጹ ስእልታት ይኹኑ ፎርምታት ካብ ምልጣፍ ወይ ፖስት ምግባር ንወገድ ካብ ዘይንፈልጦም ሰባት ኢሜይል ወይ መልእኽታት ምስ ዝመጽእ ሊንክ ፈጺምካ ኣይትጠውቕ ወላውን ሓቀኛ ዝመስል እንተኾነ GPS ዝኾነ ዋየርለስ ኮኔክሽን ከምኡውን ጂኦ ትራኪን ኣብ ዘድልየና እዋን ጥራይ ክንጥቀመሎም ኣለና እቶም ኩሎም ንጥቀመሎም ኣፕስ ካብ ኣፕ ስቶር ወይ ካብ ጉግል ፕሌይ ስቶር ጥራይ ክነውርድ ይግባእ ስእለ ጽዩፍ ኣብ ዝረኣየሉ ዌብሳይታት ብኢንተርነት ካብ ዝፍኖ መጥቃዕቲ ኣብ ዝለዓለ ሓደጋ ክእትወና ስለ ዝኽእል ካብ ከምዚኣቶም ዝኣመሰሉ ዌብሳይታት ካብ ምእታው ንቆጠብ ሕጂ ግርም ኮነ ድዩ ዝበለ ደራፋይ ብዛዕባ ክንገብሮም ዘለና ጥንቃቐታት ክንርኢ ጸኒሕና ኣለና ሕጂ ኸ ዝያዳ መጥቃዕትታት ንምውጋድ ዝሕግዙና ናይ ቴክኒካዊ ምኽርታት እስከ ንርአ እቲ ብቐዳምነት ክንገብሮ ዘለና two-way firewall ንጠቐም ብውሕዱ ኣብ ወርሒ ሓንሳብ ኣፕግሬድ ምግባር ብሃከራት ብቐሊሉ ዘይስንጠቑ ዱልዱላት ፓስወርድ ወይ ውልቃዊ ኮዳትካ ጥራይ ምጥቃም ካብ ክንኣምኖም ንኽእልን ወግዓውያን ዝኾኑ ሳይታት ጥራይ ሶፍትዌር ነውርድ ቴሌፎንካ ኣብ ከም ኮምፒውተርካ ወይ ኣብ ማኪናኻ ኣብ ዝእመኑ USB ፖርት ጥራይ ቻርጅ ንግበር ካብ ህዝባዊ USB ቻርጅንግ ፖርትስ ካብ ምጥቃም ንቆጠብ አንቲቫይረስ ወይ ጸረ ቫይረስ ምጥቃም ኣዝዩ ኣገዳሲ እዩ ክቡራት ተኸታተልተይ ክሳብ መወዳእታ መደበይ ምሳይ ብምጽናሕኩም ኣዝየ እንዳመስኮንኩ ኣብ መወዳእታ ክቐርበልኩም እትደልይዎ መደብ ሓፈሻዊ ርእይቶኹም ክትህቡን ምስ እትደልዩ ኣብ ሳጹን ኮመንት ቃላትኩም ካብ ምቕማጥ ኣይትቆጠቡ ካልእ መደብ ሒዘ ክሳብ ዝመጻኩም ሰሰናይ ይሁን ንዓኹም